مرحبا يا حواتي يبزلغمو سلام كتلو لي تسفاي قبر حجة خاني أليس فايد البريسيدنت ناي AFT سخونت السان تايخم زبلت نزي هزبين تايخم تتنقق زلخ نقرأكم يدلي أب أوروبا مديبو موزلو ألات 14 ورحا 10 إسان حموشتن مرج أخ قبري أمالتي بزعبازي إذا خانتايو زخونة نقر أب ديجيتال نسدو أب بناتنا موبايل نسدو نزاربو نملقو نسئلو إذا خلو كفتشوا مالتيو ناي زخونة سب زي قدس من كم زخونكا زخونة خاني أنصار البوليتيكا زكايت زلوديو تتقبرو زلخا حقاو ديو ان إلهم كفتشوا كل سب كم سراغك كرأي كم زرأي مالتيو نات ناي زربا وي privacy وي data protection يلن مالتيو إذا خلو قد حجي يا نات هالودو تي نسدو تي كله safety على زبلوز نبرو أهلوني مالتي ندحر ذي حقي أفكدهم إذا خاب من تايم زمخنيو نتي قلوا عسني كاب كفوق خكالة خلولهم دليم نزخونه قل عسني إذا خونه كيجات أمو بزتفعل عليه مجدي أبناته موبايل مزيد اللي سب كي راخب زي قلوا عزفتو وين قلوا نتأتاو ركب زدليو ساتهم سني أب نتي قلوا بخم وخير خبوهم ويد ما كوميتات سئلي أبتناتهم موبايل انت رخيب كرخبو إلهم يوم سقبروا زلو إذن مخنيات كم مخنيات رايم زقربنا زلهم بر تي محبر بعلم محبر على مش إكسترا نخم إتات نقولوا مو بروتكشن كجبروم زدليو الساتم نبعلو أي دكفونيم تي سرقتي زبلوم زلوخا بزي قدس انتاي وي قبن نياتات كتب لهم تخيل الساتم كأبو واتساب وي بزي سمارت فونسني يفلتو بقللو كرخوهم كم زخلو أو يكونن الكوميونيكيشن ناتهم زكايدو وي زخونا نقر سئل زي فكد زربا زي فكد أو يكونن زكايدو تأمنا بحقي قبن كسرحو زدليو بزي قدس انتاي عينت قبن أوفلاين يوم زقبروا زين تليفون زين سمارت فون يكون زتقومو بركة بزيبو خمان سني يكاليو حجة خمان حتى تأرت إركال لخا يكاليو نابنت سخات تأرت إركال لخا زخونا نجر كله تنات كقد محجد أب تليفون تبلو تزاربو وي تسدو زنبركا وي تقبلو زنبركا خبسبات دحر كمان كد رخبو يخول يوم وي دما نابنت آي كلاود لك أب آي كلاود بوشت خوينهم استخاخي فلت كاسني كله كفتشوا يخول يوم أب ترتار ندحر الخايزي نقول سبكن يفتشوا مالت هيكونن استخا بزخونه مخنيات حتى ترتير كار لخاغن يكاليو التحقيه فقدلهم يخمانيا ግን ብዛዕባኡ ኸኣኒ ውሳነ ክህልው ኣለዎ ስለ ተጠርጢርካ ዘለኻ እዚ ትብሎ ዘላስኒ እዚ ከዓ ከምዚ ዲክታቱዋ ዓይነት እዩ ቶታሊቴር ሬጂም ማለት እዩ እንድሕር ከምዚ ጌርናስኒ ናይ ዴሞክራሲ ዝበሃል ወላ ሓደ ነጥቢ የብሉን ብኸምኡ خاني اندحر أو خمان أنصار بوليتيكاويان زخونة نجاريلكا ويدما تي ناتكا التحساسبا وي استخات بلوز اللخا تزرقو حوز اللخا أنصار تمنجستي اندحر كوينو يا كستايخ قبرو خايخو اليوم زي عيفكرني مالتي بحاتي رشعو كم أبحد توتاليتير ريجيم سيجنال حنتي كابتن كم بعل واتساب نديا سيجنال نابنت كالوت كمان اللوا الساحجي كابتن فتوات زخنا أبز وانزيا جراش كأ زي تفقد تنات كاز سدد كايو زي تقلعو أي تقلعونيا بعل واتساب وفيسبوك المحجة أمس إيونيرة كاي اللوم درو سني سكان يقبروا اللو نعم منجسي سدوا ديوم أي سدوا ساتهم زبلو زلو نحنا سكن نقبرو زلنا متانتي AI ناتنا روبوتا أو زلا زيادة التفاز خونا نقر كتب مهار كنا نمعبالة إلنا نقبرو زلنا أم زبلو نعود رايديوم زتقوملو وي نمن تايم زتقوملو لك أخن بلو نخلينا جن بت التكنولوجيا سيفك أدي يختبلو تخليها
ኣብ ያ ካልእ ቪድዮታት ሰሪሕ ኣለኹ እንድሕር ደሊኹም ግን ብዘየገድስ እዚ እቲ ሕጊ ዝብልዎ ዘለዉ እንዲሁ ብጋህዲ ቅድሚ ሕጂ ኸማን ግን ቀደም እዩ እዚ ዊስል ብሎዋ እዚ ፍሉጥ ዊስል ብሎዋ በዓል እሳቶም ኣጠንቂቖም ነይሮም ቅድሚ ነዊሕ ዓመታት ኩሉ ትሰድዎ ኩሉ ትገብሮ ኣብ ናትኩም ሞባይል ስኒ ኤኒ ታይም ብዛዕባ ኩሉ ዝኾነ ሰብ ዝኾነ ክረኽቦ ይኽእሉ እዮም እቲ ዝደምሰስካዮ ኸማን ስለዚስ እንተደልዮም ማለት እዩ እንድሕር ኣብ ጥርጣሪ ኣቲኻ ናይ ክንደይ ሚልዮን ሰብ ማለት እዩ ኩሉ ዝኾነ ነገር ስኒ እቲ ትሬስ ናትካ እቲ ዝገበርካዮ ቅድሚ ሕጂ ኸማን ሴፍ እዮም ዝገብርዎ የቐምጥዎ እዮም ኢሉ ኣጠንቂቑ ነይሩ ማለት እዩ እዚ ፍሉጥ ዊስል ብሎዋ ኣለዉ ኣብ ከምኡ ናይ ክስታይ ዝሰርሕ ዝነበረ ናይ መንግስቲ ዝሰርሕ ዝነበረ ማለት እዩ እዚ ኢታት ኩሉ ዝካየድ ዘሎ ኤድዋርድ ዊንስተን ኤድዋርድ መን ሽሙ እንደረስዐ ሕጂ ሶሪ መቸም ኣብ ካልእ ቪድዮ ግን ጠቒሰዮ ኣለኹ እዚ ኩሉ ዝብሎ ዘለኹ ከዓ ብዙሓት ጠበቃታት ጆርናሊስት ያ ምሁራት ብጣዕሚ ይቃወምዎ ኣለዉ ክመፅእ የብሉን እዚ ኢታት እንድሕር ከምኡ ኮይኑ ስኒ በይንኻ የለኻን ኩሉ ግዜ ማለት እዩ ከምዚ ደብዳቤ ዝኾነ ደብዳቤ ክኸፍትዎ ዝኽእሉ ማለት እዩ ስለዚ ካብ መጀመርያ ካብ ቀደምና ክንጥንቀቕ ኣለና እንዲ ዝበሃል ግን ብዙሕ ሰብ ኣይኣምነካን እዩ ኣብ ቴሌፎን ከምዚ ኣይንዛረብ ኣብ ቴሌፎን ከምዚ ይከውን እዩ እቲ ሰብ ዝፈልጦ ይጥንቀቕ እዩ ብዙሕ ሰብ ግን ኣይጥንቀቕን እዩ ማለት እዩ ነፃ ኮይኑ ከም በይኑ ዘሎ እዩ ዝዛረብ ግን እንድሕር ደልዮም ክረኽብዎ ይኽእሉ እዮም ኣብዚ እዋን እዚ ግን በቲ ኤኣይ ከዓ ብቐሊሉ ክፍትሽዎ ይኽእሉ እዮም ሰባት ብዙሕ ኣየድልዮም እዩ ከምኡ ከዓ ክገብርዎ ደልዮም ሕጂ ኣሊስ ቫይል ትብል ዘላ እዚ ጭራሽ ክመፅእ የብሉን እቲ ህዝቢ ከዓ ይትርድኦን ኣሎ እንታይ ብውሽጢ ከም ዝሰርሑ ዘለዉ ኣብዚ ሜድያ ኸማን ኣብቲ ዜና ዲኻ ገለ ብዙሕ ኣይትሰምዖን ኢኻ እዚ ቸት ኮንትሮል ከም ዝመፅእ ማለት እዩ እዚ ቸት ኮንትሮል ኢሎም ዲጂታል አይደንቲቲ ቅድሚ ሕጂ ቪድዮታት ሰሪሕ ኣለኹ ስራእይዎ ዲጂታል ኩረንሲ እቲ ገንዘብ ከማን ማለት እዩ ዲጂታል እንድሕር ገይሮም ሞስኒ እዚ እንድሕር ገይሮምስ በቃ ተኣሲርካ ኣለኻ ማለት እዩ እዚ ከዓ ኩሉ ክመፅእ የብሉን ወላ ሓደ ፕራይቬሲ የብልካን ዝኾነ ብናይ ትካልካ ወገን ድዩ ወይ ናትካ ውልቃዊ ወገን ድዩ ትንቀሳቐሶ ገንዘብካ ወይ ዝኾነ ኣክቲቪቲ ዝኾነ ትገብሮ ኣብ ሂወትካ ስኒ ይርእዎ ኣለዎ እቲኣ ቁፅሪ ምስ ሃቡኻ እቲኣ ዲጂታል ኣይዲ ኸማን ብቐሊሉ ስኒ ቀሊል እዩ ንዕኦም ክፍትሽዎ ማለት እዩ ከምኡ ከዓኒ እቲ ኣምላ ዝበልክዎ ቅድሚ ሕጂ ዝኾነ ሃብቲ ዘለካ መንግስቲ ዝፈልጦ ከዓኒ ኣብኡ ከኣትው እቲ መንግስቲ ብዝኾነ መገዲ ዝፈልጦ ክንደይ ከም ዘለካ ገዛ ድዩ ዘለካ ገንዘብ ኣብ ባንክ ድዩ ዘለካ እሶም ክፈልጥዎ ዝኽእሉ ቅድሚ ሕጂ ቦንድስ ዲኻ ገዚእኻ እዚ ፕራይቬት ናይ ጥሮታ ኮንትራት ዲኻ ጌርካ ዘለካ እዚ ኢታት ስኒ ኩሉ ብቐሊሉ ክረኽብዎ ይኽእሉ እዮም ብሕጂ ወይ ትካል ድዩ ዘለካ እቲ መንግስቲ ወይ ኣብ ዝኾነ ባንክ ምዝጉብ ዝኾነ ገንዘብካ ክፈልጥዎ ይኽእሉ እዮም እንድሕር ዘይደለዩኻ እንድሕር ኣንጻሮም ትሰርሕ ኣለኻ እንድሕር ምስቲ ዝኸድዎ ዘለዉ መገዲ እቲ መገዲ ትቃወሞ ኮንካ ከዓ ኣብ ድላዮም ግዜ ያ ክቐፅዑኻ ይኽእሉ እዮም ወይ ቀረፅ እንድሕር ዘይኸፍልካ ባዕሎም ቀጣ ካብቲ ናትካ ኮንቶ ክወስድዎ ይኽእሉ እዮም ከምዚ ቅድሚ ሕጂ እዚ ባኽፈል እዚ ዶግበር ነጠንቅቐካ ኣለና ክብሉኻ ኸማን ስኒ ብዙሕ ግዜ ኣይጥፍኡን እዮም ከምኡ ከዓ እንድሕር እቲ ገንዘብ ምዝ ኩነታት ኣድልይዎም ከዓኒ እቲ መንግስቲ ክንዲዚ ገንዘብ ነብሲ ወከፍ ክኸፍል ኣለዎ ነዚ ኣድሊና ኣሎ ንመንግስቲ ስለ ገንዘብ ዘይብላ ኢሉ ክወስድ ይኽእል እዩ ካብቲ ናትካ ማለት እዩ ብሓፂሩ እንድሕር ኣድልይዎ እቲ መንግስቲ ማለት ኣብ ኢዶም ኢኻ ዘለኻ ብዙሕ ክስታይስን መንቀሳቐሲ የብልካን እቲ ኣብ ናቶም ሲስተም ዘሎስ ኣብ ኢዶም ከም ዘሎ እዩ ከምቲ ቅድሚ ሕጂ ዝበልክዎ እቲ ገንዘብና ኣብ ባንክ ዘሎስ ንሽሙ እዩ ብሽምካ ዘሎ እምበር ኣብቲ እዋን እቲ ኣብ ባንክ ኮሎስ ናቶም እዩ ክትብሎ ትኽእል ኢኻ ብሓፂሩ
ኣብ ካልእ ቪድዮ ብዝያዳ ገሊፀ ኣለኹ ስኢታ ትፈትሽዎ ብፕሊዝ ከምኡ ከዓ ኣብ እቲ ንሕና ይከኣል ድዩ ኣይና ኣምኖን እዚ ትብሉ ከዓ እዚ ኩሉ ዝብሎ ዘለኹ ኦልሬዲ ኣብ ቻይና ከምኡ ሶሻል ክሬዲት ሲስተም ዝበሃል ኣሎ እንድሕር ዝኾነ ተቃዋማይ ኣሎ ኣብኡ ኣብ ቻይና ማለት እዩ ብዝተፈላለየ መገዲ እዚ ኩሉ ዲጂታል ስለ ዝኾነ ኣብኦም ድሮ ኩሉ እንታይ ከም ትገብር ዘለኻ ናበይ ኣስቤዛኻ ትገብር ኣለኻ እንታይ ከብኡ ጌርካ ምስ መን ተራኺብካ ኩሉ ስለ ብቐሊሉ ዝፈልጥዎ እንድሕር ዝኾነ እቲ ሕጊ ዘይፍቅደልካ ነገር ጌርካ ብዝተፈላለየ መገዲ ይቆፅዑኻ ማለት እዩ ኣብ ቻይና ዘሎ ድሮ ዝነብርዎ ዘለዉ እዩ ንሕና ናትና ከኣስ ቀሲሉ ናብኡ ዓይነት ኢና ንኸይድ ሽዑኡ ከም ሰብስኒ ወላ ሓደ ሓይሊ የብልካን ንኽትቃወም ንኣንጻሩ ክትለዓል ወይ ኣብ ኢዶም ኢኻ ዘለኻ ከም ሓደ ገበነኛ ኢኻ ትተሓዝ ዘለኻ ማለት እዩ ኩሉ ግዜ ስኒ ኣብ ጥርጣረ ኢኻ ዘለኻ ነቲ ሰብስኒ ኣብ ፍርሓት ኣብ ጥርጣር ኣብ ዘይምትእምማን ከንብርዎ እዮም ዝደልዩ ስለዚ እቲ ፈሪሑ ከኣስኒ በቃ እቲ ምስቲ ናቶም ዝብልዎ ዘለዉ መገዲ ከይፈተወ ክኸይድ እዩ ማለት እዩ ስለዚ እቲ ፕራይቨሲ እቲ ናፅነት ዝነበሮ ክሳብ ሕጂ እሱ እዩ ከዓ ፍሉይ ንኤውሮጳ ዝገብራ ነይሩ ማለት እዩ እዚ ኩሉ ጠጠው እንድሕሪሉስኒ ናትና ክስታይ ኣይኮነን ከምኡ ኣይንደሊን ኢና እያ ትብል ዘላ መጠንቀቕቲ ሂባ ናይ ብሓቂ ክመፅእ ድዩ ኣይመፅን ኣነ ክብል ኣይክእነ ግን ምስ ገሊኦም ጀርመናውያን ተዛሪበ ኣለኹ እዚ ደኣ ወዲኦም እንዲዮም ድሮ እዚ እኳ ንሽሙ እዮም ኣብ ፓርላሜንት ከምኡ ክንገብር ዶ ኣይንገብርን ዝብሉ ዘለዉ ከምቲ ኩሉ ካልእ ስኒ ከይተረዳእና እኳ ኩሉ ብድሕሪት ይቕይርዎ ኣለዉ ምቅርራብ ስኒ ቀደም ዝወድእዎ እዩ ሓንሳብ ክመፅኡ ኢሎም ክጥውቕዎ ጥራይ ዘድልዮም ብቐሊሉ ስኒ ክስታይ ግዜ ወስደሎም እዮም ዝብሉ ዘለዉ ከም ዝመፅኦም ዝኣምኑ ምስቲኦም ዝተዛረብኩ ግን ተስፋ ንገብር እንድዒ እቲ ህዝቢ ይለዓል ኣሎ ፔቲሽን ከማን ክገብሩ ደልዮም ኣለኹ እዚ ኣንጻር እዚ ዲጂታል ኣይደንቲቲ ፔቲሽን ኣሎ ሕጂ ኣብ ዝቐረባ ግዜ ክንዝርግሖ ኢና ዝብልዎ ኣሎ እንድሕር ረኺበዮ ኣብቲ ቴሌግራም ክሓድገልኩም እየ ኣብዚ ታሕቲ ክሓድጎ ይደሊን እየ በቲ ዝበልኩኹም ምኽንያታት ኣብኡ ከማን ክትሳተፉ ትኽእሉ ኢኹም ወይ ባዕልኹም ከዓ ትደልይዎ ክሳብ ሕጂ ኣይረኣኹን ኣለኹ ግን እንተሪእየ ማለት እዩ ውስኻትኩም ድሕር ረኺብኩም ከዓ ንገሩና ኣብቲ ቴሌግራም ክንልጥፎ ቴሌግራም ኣጆና ማለት እዩ ኩሉ ግዜ ቴሌግራም ክብል ከለኹ ኣብዚ ዩቲዩብ ከማን ኣለኩም ካልእ ኣሊስ ቫድል ከዓ ትብል ዘላ እቲ ምክልኻል ሃገርና ንድግፎ ኢና እንድሕር ክንከላኸል ኣለና ከምዚ ቅድሚ ሕጂ ንኣሜሪካ ጥራይ ክንኣምና ኣይንኽእልን ኢና እቲ መንእሰይ ስኒ ከምዚ ሰርቪስ ከምዚ ናይ ዓድና ክገብር ኣለዎ ግዴታ ክኸውን ኣለዎ ቨያ ፍሊክት ይበሃል ከምዚ ሕጂ ብናፅነትካ እንድዩ ከም ድላይካ እንድዩ ናይ ግድና ኣይኮንካን እሱ ንድግፎ ኢና ብሕጂ ግን እሱ ከዓ ከም ሕጊ ከውፅዎ ደልዮም እቲ ግዴታ ምዃኑ እቲ መንግስቲ ንባዕሉ ከምኡ እንተጌርና ግን ከዓ ንመከላኸሊ ሃገርና እምበር ንካልእ ሃገር ከም በዓል ኣብ ዩክራይን ኬድናስ ኣይንዋጋእን ኢና ወይ ኣብ ዝኾነ ካልእ ሃገር ሳልሳይ ሃገር ኣይንዋጋእን ኢና ሃገርና ክንከላኸል ጥራይ እቲኦም ዓውዓው ኢልኩም ንውግእ ውግእ ትብሉ ዘለኹም ከኣስኒ ባዕልኹም ናብኡ ኺዱ እሞ እስኻትኩም ምስከትኩም ክንስዕበኩም ኢና ከም በዓል እዚ ሓላፊ ናይ ዝዓዲ ማለት እዩ እስኻ ምስከትካ ደድሕሪኻ ክንስዕብ ንኸውን ኢና ዓይነት ከምዚ እስኻ ዘይከትካስ ንስለምንታይ ኻ ነቲ ህዝቢ ከምኡ ተላዕሎ ዘለኻ እስኻትኩም ደቅኹም ናብ ካልእ እንዳሰደድኩም ስኒ ስለምንታይ ኢኹም ነቲ መንእሰይና ኣብ ከምኡ ክትእትውዎ ደሊኹም ኢላ ተዛሪባ ኣላ ማለት እዩ መወዳእታ ክብለኩም ዝደልየ ኣሕዋተይ ከዓኒ እዚ ቪድዮ ናተይ ፈልጥ ብዙሕ ደስ ዘይብለካ ዜናታት ኣለዎ ግን ኣነ ከፍራሓኩም ወይ ገለ ዘይኮንኩስ እቲ ዘሎ እየ ዝብለኩም ዘለኹ እቲ ዘሎ ክንፈልጦ ዝግባኣና ክንጥንቅቕ ዝግባኣና እየ ዝብለኩም ዘለኹ ዝኾነ
ያ ዝኾነ ክስታይ ስጉምቲ ክንወስድ ማለት እዩ ተረዲኹምኒ ሕጂ ንኣብነት ናይ ገዛ ቪድዮ ክሰርሕ ዶ ኣይሰርሕ እንደ ዝብል ፀኒሐ ግን ባዕልኹም ትርእይዎ ኣለኹም ቅድሚ ሕጂ ከማን ክንደይ ሰባት ሓቲቶም ንለው ገዛ ክገዝእ ይምድብ ኣለኹ እንታይ ከመይ ተሓስብዮ እንታይ ክጥንቀቕ ኣለኒ ብዘይብኡ ብዙሕ እንዲኻ ኣብኡ ኣፍልጦ ቅድም ክተጥሪ ዘለካ ወይ ክጥንቀቕ ዘለካ ወይ ጥዑያት ዘማኽሩኻ ክትረክብ ዘለካ ግን ሓቂ ሓይሽ ኣብዚ እዋን እዚ ኣነ ንባዕለይ ኣይምስ ገዛእኹን እቲኦም ዝገዛእና ኦኬ ሓደ ክትብሎ ይትኽእል ኢኻ እቲ ዝገዝአ ሰብ ፅቡቕ ወላ ሓደ ያ ሃብቲ እሱ ንባዕሉ ገዛ ግን ሕጂ ክንሸጦ ገለገለ ዘይኮነስ ክስታይ ኣይኮነን እሱ ይኮነን ዘረባ ብሕጂ ክትገዝእ እንድሕር ደሊኻ ግን ብዝተፈላለየ ምኽንያታት እቲ ኢኮኖሚ ንባዕሉ ስቴብል ስለዘይክእለ ከምኡ ከዓ ክንደይ ካልእ ምኽንያታት ዘለዎ ኣይ ተመራፂ ኣይኮነን ክትብሎ ትኽእል ኢኻ ካብኡ ስለዚ እቲ ኣብ ቪድዮ ኣይሰርሓን የመስለኒ ያ ንዘይ ኣይትግበሩ ገለ ክትብል ብዙሕ ስኒ ናትኩም ውሳነ እንዲ ኩሉ ግዜ ግን እቲ ሕግታት ትሪኦ ኣለኻ ንባዕሉ ዝኾነ ሰብ ሕጂ ንኣብነት ገዛ ዘለዎ ኦልሬዲ ኣብቲ እቲአን ገዛውቲ ዘለካ ኣብዚ ናይ ሃብቲ ሬጅስታ ዝበልኩ ኣብ ካልእ ቪድዮ ገሊፀ ኣለኹ እሱ ብዝያዳ ኣብኡ ክትምዝገብ ኢኻ ማለት እዩ እዚ ከዓ ኣብ ሙሉእ ኤውሮጳ እዩ ናይ ሙሉእ ኤውሮጳ እቲ ሬጅስታ ናይ ሓደ ዓዲ ጥራይ ኣይኮነን ስለዚ ኣብ ዓዲ ጥልያን ከማን ክርእይዎ ይኽእሉ እዮም ኣብ ካልእ ዓዲ ክርእይዎ ይኽእሉ እዮም ኣብ ኤውሮጳ ዩኒየን ዝኾነ ግን ከምዚ ዝብለኩም ዘለኹ ብዙሕ ክትዕ ዘሎ ኣብ ዝኾነ ነጥብታት እዚ ከምዚ ቀልጢፉ ከዓ ተቐይሩ ኣይፈልጥን እዩ ዝኾነ መዓት ዜናታት ካልእ ኣሎ ከማን ኣነቲ ኣገዳሲ ዝብሎ ነቲ ሕብረተሰብና እየ ዘምፃልኩም ይፈልጥ እየ ደስ ከምዘይብል ብዙሕ ዘምፆ ዘለኹ እቲ ሜሴጅ እቲ ክትሰምዖ ከማን ከቢድ እዩ ከፍርሓኩም ዘይኮንኩስ ግን ክንፈልጦ ሕሸና እዚ ፅቡቕ ዶ ትብልዎ ወይ ጌጋ ዶ ትብልዎ እንታይ ትብሉ በርክ ገሊኦም ሰባት ከምዚ ጭንቀት ትገብረሎም ዝደለኻ ወይ ስቑልካ ክተፈራርሖም ዝደለኻ ወይ ዩቲዩብ ክረኣየልካ ዝደለኻ እዩ ዝመስሎም ግን እሱ ይኮነን እቲ ምኽንያት ከማን እቲኦም ትርድኡኒ ፕሊስ ሓግዙኒ ናብ ኩሉ ከም ዝበፅሕ እቲኦም ፅቡቕ ትረኽብዎ ኣገዳሲ ትረኽብዎ ፅባሕ ንኮ ኣይነገርክናን ስለምንታይ ዘይጠንቅቅኩምና ከይትብሉ ዝኾነ ዘምፆ ንፅቡቕ ኢለ እየ ብሓፂሩ እሳቶም ንባዕሎም ኩላቶም ያ ከምኡ ብዙሕ ሰብ ኣይተረድኦን ኣሎ ኣይቅበሎን እዩ ከኣምኖ ኣይክእልን እዩ ከማን ያ በርክ ልክ ኣንፃር እቲ ዝነብሮ ዝነበርና ሂወት እዩ ዝኸውን ዘሎ ኩሉ ኖ ክትኣምኖ ወይ ክትቅበሎ ወይ ክትሰምዖ ከቢድ እዩ ኣባና ኣብ ሕብረተሰብና ጥራይ ኣይኮነን እዚ ጉዳይ ክላ እዚ ስቑልካ ሃለውለው ገለ ዝብሉ ከመን ኣለዉ እቲኦም ዝያዳ ብዛዕባኡ ዝከታተልዎ ነዊሕ ግን ከም ዘሎ ኢና ንፈልጥ ማለት እዩ ክኸውን ይኽእል እዩ ኣነ ከምፅዎ ድዮም ኣየምፅዎን ልክዕ ክብል ኣይክእልኒ ግን ከምዚ ዝበልኩኹም ገሊኦም ጀርመናውያን ዝሓተትኩም እዚ ዳ ፍሉጥ ድሮ ተወሲኑ እዮም ዝብሉ ዘለዉ እዚኣ ግን ኣነ እንድዒ ክኸውን 50 ከመይት እየ ዘለኹ ክኸውን ይኽእል እዩ ኣይከውን ክኽእል እዩ ኣብ ተግባር ከውዕልዎ ተስፋ ንገብር ግን እቲ ብኸምኡ ከዓ እዮም ብሰንኪ ዝኢታት ኣብ ብዙሕ ኤውሮጳ ንሕራስ ተቢልኩም በዓል ማክሮን ድዩ ኣብ ጀርመን ከዓ ከምኡ እቲኦም ዘለዉ ኤስታብሊሽመንት እቲኦም ዘለዉ ፖለቲካውያን ዝነፅግዎም ዘለዉ እቲ ህዝቢ ስኒ ንዕኦም ኣይደልን እዩ ብኸምኡ ከዓ እቲ ህዝቢ ዳርጋ ከይፈተወ እሞ ናብ ራይት ዊንግስ እዩ ዝኸይድ ዘሎ ራይት ዊንግስ ከዓ ከም በዓል ኣኤፍዲ ማለት እዮም ኣኤፍዲ ሕጂ ከማን ኣብዚ እዋን እዚ ኣንኳይ ካብ ደቂ ዓዲ ካብ ደቂ ወፃእተኛታት ትምረፅ ኣላ ብብዝሒ በርክ እትሳትብሎ ብዙሕ ነገር ንሕና ንድግፎ እዩ በቲ ሓደ ወገን ኣሎ ብዙሕ ነጥብታት ስለዚስ እዚ ከማንትኒ ተራእዩ ዘይፈልጥ እዩ ቅድሚ ሕጂ 500 እንተ ኣምፅኦም እዩ ነይሩ እሳቶም ኣብዚ እዋን እዚ ግን ከም በዓል ንሳ ዓይነት ክስታይ ፖለቲክ ዝገብሩ እሳቶም ንባዕሎም ኣኤፍዲ ሕጂ ከማን መመሊሶም ዝብልዎ ዘለዉ ሓደ ንሕና ወፃእተኛታት ፀሊእና ኣይኮናን ንሕና ንፀልእ ግን መኒና እዚኦም ኣብ ሃገርና ገበን ዝፈጥሩ ዘለዉ ነዚ ዝብለፁልና ዘለዉ ከይሰራሕና ኢና ንነብር ደይ መንግስቲ ጀርመንያ ትኽእለና ወይ ምሻለኩም እቲኦም ነቲ ሃገርና ስኒ
بتحق زلو زي كايدو نعقم ጭራሽ ቦታ ክንህቦም ኣይ የብልናን ከምዚ ዘሎ ሸለልትነት ክንርኢ የብልናን እቲ ብስነ ስርዓት ዝኸይድ ስራሕ ዘለዎ ድዩ ወይ ብጠቕላላ ስነ ስርዓት ዝኸይድ ሕጊ ናይ ተዓዲ ዘኽብሮ ሓገዝ እንድሕር ኣድሊካ ናይ ብሓቂ ስለ ዝሓመምካ ድዩ ወይ ቆለውዕ ስለ ትዕቢ ዘለኻ ምክንያታት ኣሎ እቲኦም ንበለፅ ኢሎም እቲ ሲስተም ዝጥቀምሉ ንዕኦም ግን ክንቃወሞም ኢና እዮም ዝብሉ ዘለዉ በርከ ከምቲ ዝርዳእና ሕጂ ከዓ እሳቶም እንታይ ይፍትኑ ኣለዉ ክስታይ ናፅነት ክህልው ኣሎ ግን ስነ ስርዓት ከዓ ክህልው ኣሎ ማለት ነቲ ወፃእተኛ ኸማንስኒ ከምዚ ኣንጻር ወፃእተኛ ይኮናን ስኒ ዝብሉ ኣለዉ ንመን ኢና ንፀልእ ነቲኦም ንሃገርና ዘይጠቕሙ ወይ ዘይ ኣንጻር እቲ ሕግታት ዝሰርሑ ዘለዉ ብገበን ዲ ብዝኾነ ማለት እዩ ሶ እዚ ይብሉ ኣለዉ ብጠቕላላ ሕጂ ብዝያዳ ወይ እዚኦም ሌፍት ዊንግስ ወይ ድማ እዚኦም ራይት ዊንግስ እዮም ኣብ ኩሉ ዝያዳ ዝስምዑ ዘለዉ ዝስዕሩ ዘለዉ ሞር ከማን እቲኦም ራይት ዊንግስ ክትብሎም ትኽእል ኢኻ ከም በዓል ኣኤፍቲ ኣብ ገሊኡ ከዓ እዚኦም ሌፍት ዊንግስ ከምዚ ናይ ባእምሆይ ናይ ሳራ ቫግንክኔሽት ዝበልክኹም BSV ትብል ፓርታይ ናታ ሓዳሽ ያሳ ንባዕላ እሳ ሞ ሌፍት ዊንግስ ማለት እያ እቲኦም በዓል CDU SPD FDP ከዓኒ ማእኸላይ ማለት እዮም ኣብ ማእኸላይ ኣብቲ ፖለቲካ ማለት እዩ ተረዲኹምኒ ሶ ጠቒምኩም ዶ ኣይጠቕመኩም ፕሊዝ ኩሉ ሼር በሉለይ ቅድሚ ሕጂ ቪድዮታት መዓት ዝስራሕኽዎ ኣሎ እሱ ረኣይዎ እቲኦም ሓደሽቲ ኣብዚ ፎሎው ትብሉኒ ዘለኹም ወይ እዚ ኣብ ቪድዮ ትሪእዋ ዘለኹም ናብ ካልእ ሰብ ከዓ ኩሉ ኣብፅሕዎ ብዝከኣል መጠን ከዓ መወዳእታ መሊሰ ክብለኩም ዝኾነ ብብዝሒ ዘለና ገንዘብ ናትና በዓልና ባንክ ንኹን እቲ ዘድልየካ ኣብ ባንክ ሕደጎ እቲ ዘየድልየካ ከዓ ወይ ክተዋፍሮ ፈትን ወይ ድማ ሓዙ ኢኻ ኣብ ገዛኻ በርክ ናትካ ባንክ እንድሕር ኮንካ እዚ ኩሉ ዘሎ ኸማን ካብ ከምኡ ካብቲ ቁሩብ ዝያዳ ክስታይ ኣለካ ማለት ፕሮቴክሽን ኣለካ እሳቶም ንባዕሎም ኤትስድቢ ከምኡ ይኣትብ ዘላ እኹል ገንዘብ ኣብ ገዛኻ ይሃሉ ኣነ ዝብሎ ጥራይ ኣይኮነን ግን ካልእ ምክንያታት ከዓ ኣለዉ ከምቲ ኣብቲ ካልእ ቪድዮ ዝብሎ ዘለኹ እንተኽኢልኩም ወርቂ ድዩ እዚ ብሩር ድዩ ክትገዝኡ ፈትኑ ናይ ከምኡ ቪድዮታት ትደልዩ ከዓ ኣብ ታሕቲ ፀሓፉለይ ኣነ እቲ እንታይ ዘድልየኩም በርከቲ ቪድዮታት ኣይረኣይኒ ዘሎ ብዙሕ ንውሕዳት ሰቢለ ከዓ ሰዓታት ክቐራርቦ ከቢድ እዩ ንዓይ ብሓፂሩ ኩሉ ግዜ ናይ ግዜ ጉዳዩ and እቲኦም ቦንስ ወይ ኢንሹራንስ ወይ ዝኾነ ኣብ ኢድ መንግስቲ ዘሎ ክስታይ ዘለኩም ከዓ እስኻትኩም ከዓ ሓደ ክትገብርዎ ትኽእሉ ናብ ገንዘብ ክምለሰልኩም ይፈልጥ ኣብ ገሊኡ ኮንትራት ከም ትኸስር ክትከስር ኢኻ ኦፍ ኮርስ ግን እንድሕር ክተዋፍሮ ደሊኻ ከዓ ዝበለፀ ከምዚ ዝብለኩም ዘለኹ እቲ ዋጋ ናይቲ ገንዘብካ ከይጠፍእ ማለት እዩ እንድሕር ኮፍ ኣቢልካ ኣብኡ ሓዲካዮ ግን ኣብ ኢድካ የለን ድማ ከዓ ክስታይ እዚ ኣብ ኢድካ የለን ድማ ከዓ ምስቲ ኢንፍሌሽን ድዩ ወይ ምስቲ ሕግታት ዝቕይርዎ ዘለውስ ኣብ ኢድካ ክተርፍ ድዩ ተረዲኹምኒ ኣብኡ ክተርፍ ድዩ እሱ እዩ ትሕቶ ዘሎ እዚኦም ከዓ ዘጠንቅቑ ዘለዉ ነንሕዶም ኣብዚ ኣብ ኩሉ ኣብ ሜድያ ከማን ትረኽቡ ኢኻ ዝኢታት እቲ ዘሎ ኩነታት ዝግድደካ ከም ዝግበሩ ኣይትግበሩ ይኮንኩን ዝብለኩም ዘለኹ እቲ ዘሎ ግን ይነግረኩም ኣለኹ መታን እስኻትኩም ስጉምቲ ክትወስዱ ዝኾነ ሕቶ ብታሕቲ ዘለኩም ዝያዳ ከዓ ንገሩኒ በርከ በቲ ሕቶታት ሽዑኡ ኣይናይ ቪድዮ ዝያዳ ዘድልይለ ዝያዳ ኣንፈት ኣለኒ በርከ ምናልባት እዚ ኩሉ ዘምፅኦ ዘለኹ ንዓይ ኣገዳሲ ዝብሎ ወይ ኣገዳሲ ዝብሎ ነቲ ሕብረተሰብና ኣነ ንባዕለይ ጋገ ይህሉ ንዓኹም ኣገዳሲ ይኮነን ስቑኢለ ይደክም ይህሉ ስለዚ መታን ከምኡ ከይኸውን እስኻትኩም ብዝያዳ እቲ ሕቶታትኩም ኣብ ታሕቲ እንተተሓድጉለይ ኣነ ከዓ በቲ ዓቕመይ ክምልሰልኩም ክፍትን እየ ከም ሓበሬታ ይኹሉ እቲ ውሳነ ኣባኹም እዩ እንድሕር ንዓይ ዝኣመንኩምኑ ከዓ ባዕልኹም ሪሰርች ግበሩ እቲኦም ሪሰርች ዝበልኩም ከዓ የስ ከምዚ መልእኽቲ ኣብ ካልእ ረኺብና ኣለና ትብሉ ከዓ
التهزبنا متان كأمنني ومتان كردقو أبتحتي زخونة ملأخ تحدو سخاتكم كمان سخانة بين خفلتك نخل السب شركة بلوخ تفتنا لك أبز أوانزي بركة كل حد شو كلات ناس كنفلتون عين خلني ناخد بلو تخليها أنكوين إحنا دك عد خمان جنا أيتردو من الله تخونتات اكتب له تخليها كتقومكم تسفاي قبل thank you bye